ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደብ ኣብ ግዜና እዚ ወትሪ ዓርቢ በሰዓት ዝፍኖ መደብ ኣብ ግዜና እዩ ንሎሚ ሓደ ዕዱም ኣለኒ ዕዱመይ ሞጎስ ሰሎሙን ካብ ካናዳ ኮይኑ ብዛዕባ እቲ ንሱ ኣብ ስደት ክልተ ዘይፋለጡ መጻምድቲ ናብ ሓዳር ናብ መውስቦ ንምብጻሕ ዝገብሮ ዘሎ ንጥፈታት ክዕለኒ ዓዲመ ኣለኹ ሞጎስ ሰሎሙን ዕድመይ ተቐቢልካ ብምምጻእኻ ኣመስግነካ ብቐጥታ ናብቲ ዕላል ክንኣቱ ኢና እዚ ዕላል እዚ ንኻልኣይ ግዜ ንገብሮ ኣለና ምክንያቱ ቅድመይ 3-4 ወርሒ ዝገበርናዮ ብሰንኪቲ ዝጓነፈ ኣብ ኢትዮጵያ ማለት እዩ ክንፍንዎ ይከኣልና እንደገና ካልኣይ ግዜ ክንገብር ከኣኒ ብዙሕ መሰናኽላት ሕሊፍና ሕጂ ግን ተራኺብና ኣለና ካልኣይ ግዜ ስለዚ ካልኣይ ግዜ ዕድመይ ኣኽቢርካ ስለ ዝመጻእኻ ብጣዕሚ ዘመስግነካ ንኣጀማምራ ዝምልከት ክትነግረኒ እሞ ዘለዎ ምዕባለታት ከዓ ክንከይድ ኦኬ ታንክ ዩ መጀመርያ ስለቲ ነዚ ዕድል ዝሃብካኒ ካብ ልቢ የመስግን ይቀኒየለይ ብምቕፃል ኣጀማምርኡ ነዚ ኣብ ዝተፈላለዩ ሃገራት ዝርከቡ ዜጋታትና መጻምዲ ኣብ ምርካብ ዝሽገሩ ንምሕጋዝ ዝተዳለወ ወይ ከዓ ዝተሰርሐ እዩ እዚ ክንብል ከለና ብሰንኪ ስደት ሰባት ወይ ከዓ ዜጋታትና ዕድሜዮም ከንቶ ይኸይድ ምህላው እዩ ስለዚ ፈትዮም ኣይኮኑን እቲ ጠንቂ ስደት እዩ ግን ንዕኡ ሓገዝ ክኸውን እዩ ዝበልክዎ ክስተኣሽሙ እዩ ስለዚ ከምቲ ዝሓሰብኩ እውን ኣብ መጀመርያ ብዙሕ ምስቲ ናይ ባህልና ኣብ ግምት ብምእታው ብዙሕ ተቐባልነት የብሉን ዝብል ግምት ነርኒ ግን ኣይከምቲ ፅቢተይን ብዙሕ ሰብ ተቐቢሎ ምክንያቱ ዳርጋ ዝበዝሕ ናትና ሕብረተሰብ ኣብተን ምዕቡላት ሃገራት ስለ ዝነብር እቲ ከምዚ ዓይነት መስርሕ ከዓ ኣብኡ ስለ ዘሎ ብዙሕ ኣይሓደሽን ነዚ ይመስል ብሓፈሻ ስራሕ ካብ ንጅምር ድማ ክሳብ 4 ወርሒ ወፂረ ኣለኹ ማለት እዩ ሕጂ ኸ ጀሚርካዮ ነዊሕ ኣይገበርካን ያ ነዊሕ ኣይገበርኩን almost 4 ወርሒ ኮይኑ ኣሎ እቲ ኣብ ኢትዮጵያ ዘሎ ኩነታት ካብ ዝጅምር 3 ወርሒ ገይሩ ኣሎ ቅድሚኡ ቅድሚ ወርሒ ጥራይ ኸ ጀሚርካዮ ቅርብ ነዊሕ ግዜ ነበረካን ቅድሚኡ ያ ቶታሊ እቲ መስርሕ ካብ ዝጅምር እምበር እቲ ኣድቨርታይዝ ካብ ዝጅምር ያ ፅባላ እዋ ብዝኾነ እንታይ ኢኻ ትገብር መን ንመን ኢኻ ክተራኽብ ትፍትን ዘለኻ ከመይ ዝበሉ ሰባት ኢኻ ተዋስቦም ወይ ከዓ መጻምድቲ ክትገብሮም ትፍትን ዘለኻ ኦኬ ፅቡቅ ሕቶ እዩ እቶም ከነራኽቦም ሓስብ እቶም ዜጋታትና እዮም ንሱ ከዓ እዚ ማለት ክንብል ከለና ንኣብነት ሕጂ ኣብዚ ንነብረሉ ሃገራት ንኣብነት ሕጂ ኣነ ኣብ ካናዳ እየ ዝቕመጥ ኣብዚ ካናዳ ኣዝዮም ብዙሓት መንእሰያት ኣለዉ ብፍላይ መንእሰይ ኣባና ከዓ ንስደት ዝወፅእ መንእሰይ እቲ ዝበዝሕ ስለዚ እቲ ናትና ሕብረተሰብ ከዓ ዝበዝሕ ግዜ ናብ ስራሕ እዩ ዝጎይ ብሰንኪ ስራሕ እውን ኣይራኸብን እዩ ስለዚ ምስ ምምፃእ ኮሮና ከዓ ተተሓሒዙ ከዓ ብዙሕ ሰብ ክተኣኸብ ኣይክእልኒ ክራኸብ እውን ኣይክእልኒ ተወሳኺ ምስቲ ናይ ስራሕ ኩነታት ምስቲ ንባዕሉ ኣብታ ከተማ ምፅኣትኻ ምስቲ ግፍዒ ናይ ከተማን ምስቲ ሰዓታት ናይ ስራሕ እውን ሰብ ፍርቁ ላይ ትሰርሕ ፍርቁ ቀትሪሰርሕ ኣይክትራኸብና ውሕድ እቲ ተዕርፈሉ ግዜ እውን ምክንያቱ ናብ እንጀራ ስለ ትጎይ ነዚታት ኣብ ግምት ብምእታው ኢና ነዚ ክጅምሮ ዝኻልኩ እቶም ክራኸቡ ንደልዮም ሰባት ከዓ እቶም መጻምዲ ዝደልዩ ሰባት ማለት እዩ እዚ ክንብል ከለና ጓል ኣንስተይትን ወዲ ተባዕታይን ማለት እዩ ኣብዚ ግዜ እዚ እቲ ማሕበራዊ መራኸቢታት ዝፈጠሮ ሰባት ዘይፋለጡ ክላለዩ ዘይፋለጡ ናብ መውስቦ ክበፅሑ ናብ ፍቕሪ ክበፅሑ ዘኽእል ግዜ እዩ ዘለናዮ እሞኒ
ስለምንታይ ነዚ ዕድላት ዝንሃለዎ ከሎ ሰባት ከዓ ባዕሎም ክገብርዎ ማዓት ዕድላት እንዳሃለዎም ከሎ ንስኻ ንምንታይ ተወሳኺ ክትከፍቶ ነዚ ዕድል እዚ ወሲንካ እንታይ ሕፅርታት ስለ ዝተዓዘብካ ኢኻ? ኦኬ ፅቡቅ ሕቶ ትቀንዲ ነዚ ከበገሰኒ ዝሃለ ማለት ብክልተ ምክንያት እዩ እቲ ቀዳማይ ከምዛ ቀድማ ኣቢለ ዝተቐሲልካ እቲ ዝበዝሕ ናትና ሰብ ኣብ ስደት እዩ ዝውዳእ እቲ ዕድሚኡ ስለዚ ምስ ኣተወ ኣብዚ ምዕቡል ሃገር እውን ናብ ስራሕ እዩ ዝጎይ ስለዚ ነታ ነብሱ ንክፈቅዳ እውን ብዙሕ ክሳኣሽ ማይረክብ ስለዚ ቀዳማይ ንምዝኽኻሪ ከም ካልኣይ ከዓ እሱ ክራኸበሉ ዝኽእል ምክንያቱ ቅድም ኣብዚ ብፍላይ ኣብዚ ናትና ሰብ ትክራኸበሉ ዝኽእል ዝምድና ክፈጥረሉ ዝኽእል ኣጋጣሚታት እዚ ናይ ሃገራዊ በዓላት ናትናን ሃይማኖታዊ በዓላትን ዝተፈላለዩ መርዓን ጥምቀትን ክኾኑ ይኽእል ኣብዚ ኣጋጣሚታት ዝራኸብ ነይሩ ዝምድና ንክፈጥር ወይ ከዓ ብማሕበራዊ ሚድያ ከዓ ስለዚ ብሰንኪ እዚ ናይ ኮሮና ብፍላይ ከዓ እዚታት ብምልኡ የለን ስለዚ በይን እዩ ክራኸብ ዝኽእል ወይ ከዓ ኣበየናይ ኣጋጣሚ ዝምድና ክፈጥር ዝኽእል ስለዚ ነዚ ፍታሕ ክኾነልና እዩ ዝብል ኢለ ዝሓሰብኩ ነገር እዩ ኮይኑ ከዓ ብዙሓት ተጠቀምቲ ዝኾኑ እውን ኣለው ብዙሓት እውን ብኣንፃር እውን እዚ ንባህልና ዝውክል እዩ ዝብሉ እውን ውሕዳት እውን ኣለው ንባህልና ዝውክል ማለት ከመይ ኣብ ዓድና እውን ኣብ ኤርትራ ብሓፈሽኡ ሰብ ንሰብ እዩ ዘማፅኣሉ ብስድራ ቤት ክኸውን ይኽእል ብቤተሰብ በቦ በደ ወይ ባዕርኽቲ ክኸውን ይኽእል ዝነበረ እዩ ኖ ከመይ ገይሮም እዮም ናብ ከምኡ መደምደምታ ዝበፅሑ ንስኻ እንታይ መልሲ ትቦም ያ እሳቶም ምናልባት ናይ ፃዓዱ ባህሊ እዩ ኢሎም ስለ ዝሓሰቡ እዮም ብኽፋእ ኣይኮነን ክትሪኦን ከለካ ካብቲ ኣረኣያ ናይ እምበር ኣብ ዓድና እውን ሰብ ይደምፃልካ ንኣብነት ሕጂ ንዓይ መጎስ ኣቦይ ደኮነስ ወይ ሓወይ ወይ ሓወይ ይደምፃለይ ኣቦይ እውን ከምኡ ምክንያቱ ኣቦይ ንኣብነት ሕጂ ንወደይ ከም ስለ ደልየስ እንታ ክሳዓርከይ ጓል እንደርአየለይ ዝብሉ ኣጋጣሚታት ኣሎ ጓል ክስተላ ትካንዶ ጓል ክስተላ ትካንዶ ሓቂኻ ጓል ክስተባለ እያ እንዳበሉ ብከምዚታት ክሳኣሹ ይገብሩ ስለዚ እሞ ንዓኻ ዓርክኻ እንዲ ንዓኻ እንዳቀርበካን ፅቡቅ ዝምድና ዘለኩም ዘይተሓተለይ ዳሙ ፀገመለ ናባይ ግደፉ ብከምዚ ይኸድ እዮም ስለዚ ኣብቲ ኣረኣያን ወይ ከዓ ኣብቲ ተሓስባ እምበር እሱ ማለት እዩ ካልኦን ሓንቲ ፍልል የብሉን ግን እቲ ቀንዲ ሰብ ሕጂ ከምዚ ቁርብ ሕድሽ ዝበሎ እቲ ናይ ኢንተርኔት ምጥቃምና እዩ ስለዚ እቲ ኢንተርኔት ክንጥቀመሉ ዝኽኣልና ከዓ እቲ ሰብ ኣብታ ኢንተርኔት ስለ ዘሎ እዩ ካልእ ኣይኮነ ያ ብስታቲስቲክስ ደረጃ ኣብ ዝተፈላለየ ግዜ ትጠቅስ ነርካ ክንዚ ብዝሒ ኣብ ስደት ኣለዉ ክንዚ ብዝሒ ከዓ ኣብ ሃገር ኣለዋ ስለዚ እዚ ሃውጋፍ እዚ ክጓንፍ እዩ እዚ ሃውጋፍ እዚ ከዓ ሽግር ክፈጥር እዩ ዝብል ቁርብ ዝተፀንዐ ዝመስል ርእቶታት ተካፍል ነርካ ኣብዚ ማሕበራዊ ሚድያ እሞ ኣብዚ ናትካ ማለት እዩ እቲ ናትካ ማሕበራዊ ሚድያ እንታይ ይበሃል ስሙ ብከመይ ክረኽቦ ኣለዎም እንደገና እቲ ናትካ መዐቀኒታት ናይ ስታቲስቲክስ ንስደት ዝወፀ መንእሰይን ኣብ ሃገር ዝተረፈን ከመይ ዝመስል ኦኬ ፅቡቅ ሕቶ እዚ ናተይ ማሕበራዊ ሚድያ ዝጥቀመሉ ዛራ እዩ ዝበሃል ዛራ ኢንተርቴይንመንት ዛራ ማለት ዋሓይዝ ማለት እዩ ስለዚ እቲ ኢንተርቴይንመንት እዩ ስለዚ ዛራ ኢንተርቴይንመንት እዩ ዝበሃል ኣብቲ ናይ ፌስቡክ ገፀይ ዝጥቀመሉን ኣብቲ ናይ ዩቱብ ዝጥቀመሉን ምክንያቱ ኣብዘን ክልተን ዓበይቲ ነገራት እዩ እቲ ናትና ዝነጥፍ ኣብ ትዊተር ዝነጥፍ ሰብ እውን ብዙሕ የብልና እቶም ዝነጥፉ ኣብ ፌስቡክን ኣብ ዩቱብን እዮም ተንቀንዲ ነዚአን ክጥቀመለን ዝኽኣልኩ ምክንያት በዚ ምክንያት እዩ ኣብቲ ናይ ስታቲስቲክስ ናይ መፅናዕቲ እዩ ዝበልናዮ ከዓ ብሓፈሻ ኣብ ሃገርና መፅናዕቲ ተኻይዱ ኣይፈልጥን እዩ ግን ኩሉ ግዜ ብሓርፋፍ ገምጋም ኢና ንኸይድ እዚ ክንብል ከለና ካብ ኤርትራ ዝወፅእ ኩልና ንፈልጦ ኢና ኩልና ንሰማዓሉ ነገር እዚ መንእሰይ ዝወፅእ ካብ ኤርትራ ካብ 18 ትሕቲኡ ዘሎ ክሳብ 45 ዘሎ ክንዕድመ ካብ ዝንላዓሊ እዩ ካብ ኤርትራ ዝወፅእ እቲ ዝበዝሐ ዝወፅእ ክንሪኦ ከለና ብገምጋምካ ወዲ ተባዕታይ እዩ ደቂ ኣንስትዮ ውሕዳት እየን ስለዚ በዚ ሓፈሻዊ ክንሪኦ ከለና እቲ ወዲ ተባዕታይ ዝበዝሕ ስደት ተልዩ ኣብዚ ብዙሕ ደቂ ተባዕትዮ ኣሎ ብዝደገ ኣብ ኤርትራ ከዓ ብዙሕ ደቂ ኣንስትዮ ኣሎ ዋላ ካብ ቅድም ብዙሕ ደቂ ኣንስትዮ ነይሩ ብሰንኪ ናይ ኩናትን ናይ ገለን ብዙሕ
كحاسي لزور دلكا تود تبعتي بزخون النجر ساتب أب زياد اللي ناي سفارس دي ناقله خون خلي نبيت ما صرت خون خلي أم ناقله خون خلي بحفشة أم ناي بوليتيكان خونا بتفر عليه تود تبعتي بزح الساتف دوما تنكات تود تبعتي ناتها بعبيوتي استخايله ونرات أمونجي كان الله تهجرا وقولت موني نوح برخا جدد عسكرنا نوح عمتها برخا مزنحونا له بوجيركا سدت موسى الله بزحت روحيتات الله بز مخنيات تود تبعتي كوصل ناق الناس يدخل ولا بحفشة بعلامات كل خلينا كان بعل روسيا هندي تشاينا ممكن نوصل خلينا زيادة كم أبنات كنا نوصل خلينا بفلاي بعد روسيا بسنكنا كلا يكونات عالم تي قصرنا يدك كنسيون قصرنا يدك تبعتين كسب جي أيت معرك كنا لنزلوا واحد يدك تبعتين لون بزح يدك كنسيون لون بسنكتنا كلا يكونات عالم لقات أو مالتي أبعدنا حالك أخم عين تكساش ميزلو ناتنا توسعتنا يكونات لون ناس ديتهم نالو بس ما هي تحجي تكندي نعايز أحسبنا ويك أسقاط فترة اللي يزول حجي ثم زبز إحنا دك تبعتيو أبدك بمهلوني تنزبز حدا كان شخا أبيرترا بمهلوني لازم زوم زوز حدك تبعتيو ناب إيرترا خيدهم مبسوط زي فتيرهم تي قصري ناي مقدال كمسي عندن كلا يتوسع شبكة ساتهم ناب كال خديهم وي مستعب أبتزلوا حاجة مستناو زنبرا مستمزج هذا كالسب زبدنا فترهم ويكا كم إلهم كا تحكي عربية لذي بعض المقنعات شجر فترة ناي مالت لذي زغا عبي برساتي كنا بلان خالينا لذي بستخ على متن ولا قاتي عدخا مملاس ساشن كتبله قال ترف كيدو كمر عولو زخلاقات أمتات نير تزخون تبغ نير كن زي تخالن لذي زي تذكر بسقاتي فترة الكا متأي مالتي بزيك أب إرترا أب أفريقيا ون اللوانو أب السودان أب إثيوبيا أب يوغندا أب كينيا أب كارت هاجراتون اللوا تعدل مع رديون كلهم زبصحهم ولاس ناتكات أمته أب إتران زلوان أب دقن زلوان ترحيو تتمته نعانا إرتران ترحيو ساشم دب المونات تعني وأب سدت أب إرتراوان كنا نسي أب سدت زلوا مالته يا بحفشة أب سفر اللي هاجرات زلوا فلاي ككم نعمل تحجيتن إيرتران زلوا هاجرات فلتاتي هاجرات أفريقيا تدرسنا كم بعد جبتن إثيوبيا السودان زين كامبالا زي أوغندا دو أفريقيا كينيا زين اللوا مالتي كم هنا بهاجرات عربون لكنسيون اجتماعاتنا لونا أب إسرائيل منكم لونا هاجرات أوروبا بملأن زي كندا أمريكان حويسكا كم هنا أستراليا زين كابزين بملأن كساب الجون زحت نتيم على فلاي كاب هاجرات أوروبا كندا أمريكان كمون إسرائيل كمون كاب جبتن السودان وزين بركت بلون كساب حجي كندي إذا أخلو سبات الرخيب كاللخا تمزر رخب كايوم كأبينا درجة بس يحملوا أبزخنا جزين نحردا عديمنا يوم وين عخاون كلا جزين نحر عديمنا كفقدنيات كونوا يخلو دو مس يوم أب درجة بس إحنا لنا بخمسين خاطر لنا كل زخلو سبات اللو خادو حدا كلا كندي إذا أخلو يخا كساب حجي الرخيب كازلخا أوكي تبغى حتى كساب حجي كندي يخونوا الرخيب كا نسبة حتى كمل تغيره أبتناي سلسة ورحي أب زكبر كوز أبزاب توتال دي كنسيون دك تبعتين متأمد زدلي كاب استفعل على حكرات ماتو شو من تميتين سوسان شدشن نير قصرام دك تبعتين دك كنسيون مالتي كابزيوم تم شدشن ميتين عسل شدشن دك تبعتين كون كله تنكلت ميتين حمسان كا دك كنسيون يرن مالتي ديل كساب جيت قصرنا دك كنسيون أي تم على ريلان زلو واحد دك كنسيون كابزيوم ميتنا أربعين شعتن متأمدي أتأمده مالتي ميتنا أربعين شعتن كله تمدي مالتي أبز حجوان كتالي تخساش مثل تيم تمت أمدي جل توتال ناب شحن سلسلتين ناب على شحن سلسلتين تساقع يعملوا تمت أمدي جل بحفشة كثرنا هذه كنسيخة سلسلتين حمسة بديهلو تم تتأمرها كل تميت بدي حمله عندنا كابزيوم أب حس أزبطه اللونا أب لأنكنا تمالي سنبت أب نروي أقدمهم حساس قبل خا أب جرمن اللونا تي حمانة قرقن كسافج فقدن يسخون أي رخبكن وصيام نخزارو مالت كادي يا وصيام نخزارو
بقول لكن كتزاربهم كن بقول لي ترخيكم خمي قال لي تسوكي كومو تجميل بقول رخيب حتى قصم ناتهم مثل كير أنا توم دمتهم طرح ناتهم مسكرنت ناتهم تعزبتي نخكافلو خ فقدني هات ندحر كوينهم مرالبات مفتن بعد بقدامي حيتين نيره فرهنا يلو ولات ما مجمع ساشون بوانو حراي زيان مسجزي دحن تزاريبنا كن مدمدم تاخن هبون خلينا اسخا تخفلهم جنزب على كاديو بخمية خات سخات سرح نسرح بخمية خات سرحو تخفلهم ديخا ولاس بنصيخا ጽቡቕቲ ክሳብ ሕጂ ብናፃ እዩ ዘሎ ኣብ መፃኢ ግን ምናልባት ምስ ብዝሒ ከነኽፍሎም ይኸውን ምክንያቱ ኦልሬዲ ናብ ትካላዊ ኣሰራርሓ እናተሰጋገርኩ ስለ ዝኸይ ዘለኹ እንድሕርቲ ክሳኣሽሙ ናብ ብለት ኸይዱ ናብ ኣፕሊኬሽን ንምምዕባል ስለ ዝኾነ እቲ ኣፕሊኬሽን ተሰሪሑ እውን ብገንዘብ ስለ ዝስራሕ ንሱ ናይ ግድን ክፍሊት ክህልዎ እዩ ጽቡቕ ሕራይ እቲ ናይዞም ሰባት ንዓኻ ናባኻ ክምዝገቡ ከለዉ ብኸመይም ዝረኽቡኻ ንዓኻ ብኸመይ ኻ ትመዝገብ ትሕዞ ከመይ ጌርካ ኢኻ ከተራኽቦም 200 ዝኣስታት በፂሕካ ኣለኻ ዘረኸብካዮም እሞ ንመን ኢኻ ቀዳምነት ትህብ ከመይ ዓይነት ኣገባብ ኢኻ ትጥቀም ኦኬ ጽቡቕቲ ኣብቲ መጀመርያ ስራሕ ክጅምር ከለኹ ከምዚ ብሪጋ ኢለ ሓሲበ ነይረ በከከም ኣማጻጽኦ ማለት እዩ ድሓር ግን ምስ ግዜ ኣፕዴት እናገበርካ ትኸን ነገር ኣሎ እሱ እንታይ ትናቶም ምርጫ ሪኢኻ ማለት እዩ ንኣብነት ሕጂ ሎማዓንቲ ዝመፀ ሎማዓንቲ ነትናቱ ምስናቱ ማሽ ዝገብር ተረኺቡ ሎማዓንቲ ክሰብ ትኽእል እዩ ተዘረኺቡ እውን ነዊሕ ክፀንሕ ይኽእል እዩ ክሳብ ምስናቱ ማሽ ዝገብር ምክንያቱ ኣብቲ ናቶም ድሌት ወይ ከዓ ናቶም ኢንተርስቲ ዝመርኮስ ንስኻ እንታይ ንኣብነት ሕጂ ንሳቶም ክፅሕፍለይ እንከለዉ ከመይ ገይሮም ከም ፅሕፍለይ የርእዮም እየ ኣብነት እውን ሰደሎም እየ ቀፃሊ እውን ዝርግሓሎም እየ ናቶም ድሕር ባይታ ክፅሕፍለይ ክሰድለየ ዝምሕፀኖም ንስኻ እንታይ ድሕር ባይታ ክንብል ከለና ዘለዎ ዓድን ዕድሜዮም ቅድሚ ሕጂ ተመሪዖም ነይሮም ኣይተመርዓውን ውላድ ኣለዎም ድዩ ወይ ከዓ ቅድሚ ብዕርክነት ዝወለድዎ ኣለዎ ድዩ ንኣብነት ሕጂ ብዕርክነት ዝወለድዎ ኣለዎም ደቂ ኣንስትዮ ከምኡ ኣለዋ ተመሪዖም ነይሮም ተፋቲሖም ድዩ ውላድ ኣለዎም እዚታት ክብሉለይ ብድሕሪኡ ከዓ እቶም እሶም ዝደልይዋ መፃምድኻ ክፅሕፍለይ ንኣብነት ሕጂ ንሱ ወዲ 30 እንድሕቲ ኮይኑ እቲ ንሱ ዝደልያ ኣብ መፃምድኻ ኣብ ከምዚ ክሊ ዕድመ ትርከብ ሕብራን ቁመታን ደረጃ ትምህርታውን ክጠቅስ ይኽእል እዩ ከምኡ እውን ዘላቱ ቦታኻ ኣገዳሲ ሃይማኖት ከዓ ንኣብነት ሕጂ ኦርቶዶክስ ትኾን ኦርቶዶክስ ኣነ ከዓ ከማይ ኦርቶዶክስ ኣብ ክሊ 28 ዕድመ ትርከብ ደረጃ ትምህርታ ክንዲዚ 10 ዘየግድስ ትኾን ደረጃ ትምህርቲ ኣየገድስን ደረጃ ትምህርቲ ፀገም የለን ኢሉ ዘላቱ ቦታኻ ኣብቲ ዘለዎ ትኾይን ኣብቲ ዘለዎ ንኣብነት ሕጂ ኣብ ካናዳ ዘለዎ ዝበዝሑ ኣብ ካናዳ ተረኺብና ፅቡቕ ተዘይኮይኑ ኣብ ካልእ እውን ክንከይ ንኽእል ኢና ኢሎም ፅሕፍለ እዮም ብከምዚ መልክዕ ይፅሕፍለይ ተንደቅ ኣንስትዮ እዮም ዝፅሕፋልካ እያ ተንደቅ ኣንስትዮ ከዓ ልክዕ ብኸመይ እየን ዝፅሕፋል ሓደ ዓይነት እቲ ድሕር ባይታ ናይ ክልቲኦም ብከምዚ መልክዕ ይፅሕፍለይ ምፅሓፍ ለሽዑ ኣነ ንኣብነት ሕጂ ሓደ ሰብ ካብ ጀርመን ተመፅኡ ካብ ጀርመን ኮይኑ ወዲ 30 ዓመት እቲ ንሱ ዝደልያ ኣብ ክሊ 25 ክሳብ 27 ዘላ ኢሉ እንድሕር ተፅሒፍለይ ካብተን 25 ክሳብ 28 ዘለዋ 4.5 ይሰደሉ ኣፅሕፍቲ የሰደሉ ስም የብላን ስመይ ተዓቀበለይ ኢልኩም ጀመር እየ ዝብሎም ምክንያቱ ክሰልጠኒና ኣሰራርሓ እውን ኣፅሕፍቲ ይሰደሉ ካብኣተን ይመርፅ ኣብቲ እዚኣ ምስ በለኒ ታፅሕፍቲ ናይ መን ምዃና ስለዝፈልጣ ከምዚ ዝኣምስል ሓውና ሕቶ ቅርብሎ ፈቃደኛ ዲኺ ታናቱ ድሕሪ ባይታ እዚኣ ትመስል ኢላ ቅርበላ ኦኬ ሰኒ ተኢላ ተሽዑ ኦኬ ሰኒ ኢላ እሞ ብምንታይ ክትራኸቡ ኢኹም ትደልዩ እብሎ ቴሌፎን ድዮም ደልዩ ወይስ በቲ ዝሶም ዝደልይዎ መገዲ ሸው ኣብ መጨረሻ ከዓ ሕውነታዊ ዝኾነ ምኽሪ ምክንያቱ እዚ ናይ ሌላ ስለ ዝኾነ ቀስ ኢልኩም ተላለዩ ትዕልሉ ተፀናንዑ ድሕሪኡ ከመይ ጌርኩም ዝምድናኹም ተደልድሉን ተመሓይሽንካ ንክልቲኦም ዝምልከት ኣይትሕመቑ ኢለ ተመራሪቕና ንሰናብት ማለት እዩ ኦኬ ነዚ መስል
نتي زمص غزي وي اب زمص انتاي توسخي مدبات لك ابلكيشن كسرح إلكا نيركا موني انتاي كحجز تسفا سلا زغبرك يا خابي ابلكيشن مسرت كتغبرو تحسب زلخا اتني ابلكيشن مسرح نبز حساب كحزلكا يخاليو غزيون يقطبلكا ي نعوي شو انتاي ترى لك ان ابلكيشن غيركا يا مو بعلم ندحر اكسس كتقوملو زخولو خوينا انتاي ترى لك سخاشعو انا زهلو انتراو ازي قبلك هيكل جن تسب بقليلو خطقم يخلي شو تا ابلكيشن فطانيو كنبلكا كمي مثل كتاب تناتكا باغراوند صحف سبلكا تمساخا ماش تكون سبات غميتي زغربلكا يا قليل كابزناتي بزقلت في مقدي يسرح سو مالت نزيتك حجزنا خليش حجي حتى انا زي هون بقلطف كمل سلام خلنا عملت هجي مستبزع انا بزحات سبات كومبلين قبل تليفونات قبل كان دمجي خماليس كلنا قال ملي بزح كومبلين قبل ابس كومنت تريم تدخلها بالعالي صافيهم قال حوادنا نزيتات ساش ما قبل اللي خلي يا حجي اب منتاي بصح خلخاتنا ابلكيشن مسرح اسو اب مجماري نازلنا قدم الى جميره نيره كن عاد ببينا مهلو مستي اكساش ملبنا اب ኢትዮጵያ ይዘሎ መሳቴ ምስቲ ኩነታት ንግዜ ተጠባቢልና እስቲ ስኻት ሰርሖ ዘለኻ ስራሕ ተወሳኺ ኣብ ርእስቲ ስኻት ሰርሖ መዓልታዊ እዩ መስለኒ ተወሳኺ ከዓ ነዚ ኣፕሊኬሽን ንምውፃእ ከዓ ምስራሕ ከዓ ገንዘብ ክተውፅእ ኢኻ ስለምንታይ ኻ ዝኽሉ ነገር ትገብር ዘለኻ ስለምንታይ ኻ ንዝብል ከምዚ እንዳተጠቀምካ ምጥቃም ዝበሃል ንኣብነት ሕጂ ሓደ ኣፋሪ ከምዚ ከገብረልኩም ኢሉ ይመጽእ ንኣብነት ናብ ኤርትራ ሓደ ኣፋርስ ኣነ ገንዘብ ኣለኒ እሞ ኣብዚ ከምዚ ገይረስ ጀርጂን ገይረስ እንደን እንዳተጠቀምኩ ንዓኹም ክጠቅመኩም ኢሉ መተካ ስለዚ ተጠቅመን ክልተ ኢኻ ምሽቶ እስኻ እንታይ ትጥቀሙ ነገር ኣለካ ሕጂ ነቶም ሰባት ተረኽቦም ኣለኻ ረኽቦም ዘለካ ዕግበት ዲኻ ትረክብ መብኡ ዲኻ ያኽልን ትብል ዋላስ እቲ ኤርትራዊ ብመሰረቱ ከይፀንት ከይጠፍእ ናይ ንእስነት ሓላፍነት ከይኻ ትፃወት ዘለኻ ያ እቲ ቀንዲ ክሳሽሙ ናይ ሕልና ዓግበት ዝበሃል ኣሎ እንደን እቲ ቀዳማይ ነገር ኣነ ዝኸስብሃ ሕብረተሰብና ናብ ብማሕበራዊ ይኹን ብፖለቲካዊ ስለልበሉ ኣዝዩ ዝተሃሰየ ሕብረተሰብ ስለዘለና ነዚ ናብ ልቡ ክምለስ ኣለዎ ባህላይ ንኣብነት ሕጂ ዋላ ሽሕ ግዜ ዋላ ምናልባት መፅናዕቲ ስለዘይገበርና እምበር እዞም ኣብ ሃገራት ኤውሮጳ ብብዝሒ መንእሰያት ነብሶም ዘጥፉ ካብ ከምዚ ዓይነት ጭንቀት መፃም ደስ ኢንካ ብዙሕ ትጭነቕ ኢኻ ብፍላይ ምናልባት ኣብዚ ኤውሮጳ ስለዘላ ኣብ ናይ ዓዲ እንግሊዝ ዝግበር መፅናዕቲ እንተሪከ ውሕዳት ኣይኮኑን መፃም እንዲሲኖም ተጨኒቖም ክሳብ ነብሲ ቅትለ ዝፍፅሙ ስለዚ ነዞም ከምዚኦም ሰባት እውን ኣብ ምድሓን ታራ ክፃወት ዝብል ግምት ኣለኒ ብሓፈሻ ነቲ ሕብረተሰብና ናብርኡ ክገብር ክሳብቲ ንዓዱ ዝምለስ ማሕበራዊ ሂወቱ ክቅፅል ኣለዎ ምክንያቱ ሓደ ሰብ ፅባሕ መዓስ ዓድና ንምለስ ኣይንፈልጥን ስለዚ ስቕ ኢሉ ዕድሚኡ ኮንቶ ክጠፍእ ደስ ኣይብለና ንባዕለ ስለዚ ነዚታት ትቀንዲ ናተይ ክሳሽሙ ዕላማ ማለት እዩ ኦኬ ክሳብ ሕጂ እንታይ ብዙሕታት የጎንፈካ ኣሎ ከመይ ከተሰግሮ ኣለኻ ንኣብነት ካብ ከምዚ ኣውራጃ እየ ዝደሊ ዝብሉካ ሰባት ኣለዉ ዶ ካብ ከምዚ ዓዲ ጥራሕ እየ ዝደሊ ዝብሉካ ሰባት ኣለዉ ዶ ወይ ከዓ ካልእ ብድሆታት ዝጎንፈካ እንድሕር ኣሎ ኮይኑ ያ ኣብዚ ከምቲ ትፈልጦ ብዙሕ ነገር ዘጋጥመካ ፀርፊ ኣሎ ሓሳብ ዝብሉ ኣለዉ ብዙሕ ነገራት ዝብሉ ኣለዉ ንግን ምክንያቱ ካብ 12 ክሳብ ዝኾነ ግን ማለት ኣብ ዓለም 90 ኣይትፅበን ኢኻ ዝቕበልዎ ሰብ ኣሎ ዘይቅበሎ ሰብ ኣሎ እዚ ምርጫ ክሳብ ዝኾነ ግን ኣድልይዎ ይጥቀም ዘየድልየኻ ናቱ መገዲ ይገብር ግን እቲ ናይ ኣውራጃ ካብ ከምዚ ዓዲ የድልየ ዝብል ግን ያ ኤግዛክትሊ ኣሎ
ኣለዎ እንታይ መፍትሒ ትገብር እስኻ እንታይ ትብሎም እታ መፍትሒ እዚኣ ምርጫ ስለ ዝኾነት በታ ምርጫም እየ ዝኸዶ ምክንያቱ እዚ ናይ መብስ ወይ ናይ ግሊ ስለዚ ንዓም ሕጂ ኣነ ጓል ዓደይ እየ ዝደሊ ከምዚ ዓደይ ጓል ዓደይ ትደሊ ተይልኒ ጥራይ ካብቲ ዓዶም ዘላ ትምፃኒ ጥራይ እምበር ዋላ ሓንቲ ፀገም የብሉን ምክንያቱ ንዓም ሕጂ ካብ ከምዚ እየ መፃኒ ካብ ከምዚ ለለይትኒ ኣብታ ዝመፀትኒ ግዜ ሓውና ከምዚ ኣብላ ኣሎ ጓል ዓደይ ዝብል ዘሎ ኣብ ከምዚ ዓደ ዲኺ ኢላ ሓቲተ ክሳኣሽ ምባል ስለቲ ሰፊሕ መብርሂ ኣገዳሲ ኣርእስቲ እውን ሒዝካ ስለ ዘለካ ኣገዳሲ ስራሕ እውን ትሰርሕ ስለ ዘለካ ስለቲ ዝሃብካን ሰፊሕ መብርሂ ብልቤየ ዘመስግነካ እንድሕር ዝተረፈሎ ኮይኑ ከምቲ ልሙድ ኮመንት እውን ክፅሕፉልና ክእሉ እዮም ካልኣይ ግዜ ክንራኸብ ተስፋ ገብር እሞ ምስ ተረኸብና እውን ክነልዕሎ ነዚ ዝጠቐስናዮ ዝምልከት ተወሳኺ ክትብሎ ዝደሊ እንድሕር ኣሎ ኮይኑ ዕድል ክበካ ወይ ብኸመይ ክረኽቡካ ከም ዝኽእሉ እውን ደጊምካ ክትገልፀሎም ቀደም ኣቢልካ ገልፅካዮ ነርካ ኢኻ ግን ኣስፊሕካ ክትገልፀሎም እንድሕር ደሊኻ ዝተረፈተሎ ዕድል ክበካ ሞ ክንውድእ ኦኬ ቴንክ ዩ መጀመርታ ነዚ ዕድል እዚ ብምሃብካ ብጣዕሚ እየ ደመስግን ብዙሓት ሰባት ኢንተርቪው ገብር ይፅበዩ እዮም ሓቅነቱ ንምርጋፅ ስቲል ክሳብ ሕጂ ዝጠራጠሩ ብዙሕ ሰብ ኣሎ ስለዚ ኣብ ዝኾነ ኣጋጣሚታት ክመፀኩም ኢለ ዘፋንዎ ከም ርእቶ እውን የቕርብልዮም ኣብዘን ዓበይቲ ቻነላት ድዩ ወይ ኣብዘን ዓበይቲ ክሳኣሽሙ ዝገብሩ ኢንተርቪው እንተተቐርቡን ሰብ ዝያዳ ክሳኣሽሙ ገረ ወይ ከዓ ካብቶም ዘረኸብካዮም እውን ኣምፂኻ እንተተዘራርቦም ፅቡቅ ነይሩ ዝያዳ እቲ ሰብ ክሳኣሽሙ ገበረ ነይሩ እምነት ማሕደረ ንሪኦ ኢና ንካታተል ግን ንፈረ ከምዚታት ዝብሉ ኣዝዮም ብዙሓት ኣለዉ ስለዚ ኣዮ እቲ ናይ ኢንተርቪው ቀፃሊ ኣብ ዝኾነ እንዳሓታት ክመፁ ምኽእል እቲ ናይ ብመገድና ካብ ዝተረኸቡ ወይ ከዓ ዝተፃመዱ ናብ ምቕራብ ከዓ ኣዮ ግልፂ ኮይኖም ኣብ መፅኦም ዝዛረቡ ሰባት ትረክብ ከውን ከምፃሎም ፍትነ ሓቶም እየ ግን ቁርብ ምስቲ ዝያዳ ቁርብ ግዜና ቪድዮ ፈቃደኛታት ዘይኮይኖም ብሬድዮ ጥራይ ክገብሮ ንኽእል ኢና ያ ከምኡ ክሳኣሽሙ ክገብር ካልእ ተወሳኺ ድማ እዚ ዛራ ኢንተርቴይንመንት እዩ ዝበሃል ዛራ ኢንተርቴይንመንት ንክልተ መፃምዲ ንምርኻብ ዝዓይ ኢንተርቴይንመንት እዩ ሓቀኛ ፍቃሪ ወይ ከዓ ሓቀኛ ደላይ ንሓዳር እንተደሊኹም ማለት እዩ ብመገድና ብዛራ ኢንተርቴይንመንት መፅኦም ክትራኸቡ ትኽእሉ ኢኹም ብዛራ ኢንተርቴይንመንት ኢልኩም ኣብ ናይ ፌስቡክ ገፅና ትረኽቡና ትኽእሉ ወይ ከዓ ኣብ ናይ ዩቱብ ቻነልና ከዓ ሓበሬታ ንዘርግሒና ዛራ ኢንተርቴይንመንት እዩ ዝብል እውን ከምኡውን ተወሳኺ ብቁፅሪ ቴሌፎንና 1-517-917-28-47 ኢሎም በዚ ክረኽቡና ይኽእሉ እዮም ስለቲ ዝሃብካንካ ብጣዕሚ ደመስግነካ ይቐኒለይ ክብረት ይሃበኒ ኣነ እውን ብጣዕሚ ዘመስግነካ ኣብ ንእስነትካ ከምኻን ዝበሉ መንእሰያት ንዘይመሰሉ ክተምስል ንቡር ሂወት ክምስርቱ ካብ ዝተፈላለየ ፀገማት ንክናገፉ ትገብሮ ዘለካ ፃዕሪ ከየድነቕኩካ ክሓልፍ ኣይደልን ኣብ ቀፃሊ ብስፍሕ ዝበለ ክንራኸብ ተስፋ ኣለኒ ንሎሚ ግን ኣዝየ የመስግነካ ቴንክ ዩ ይቐኒለይ ብረኹም ሸ